እቲ ፊልም ማስክ ዝገበሩ ሰረቕቲ ናብ ሓደ ሱፐርማርኬት ኣትዮም ንምስራቕ እናፈተኑ እዩ ዘርእየና። ኣብቲ ሱፐርማርኬት ዝነበሩ ሰባት እውን ሽጉጥ ሒዞም እናፈራርሕዎም እዮም ዝነበሩ። እዚ እውን ነቶም ሰባት ናብ ምዕጋት ክኣትዉ ይገብሮም። ኣብ ቀጻሊ እውን ኩሎም ሰባት ንኸድቁስ ድሕሪ ምግባሮም ናይቲ ድንኳን በዓል ዋና ንዝኾነ ሰድሊ ይሓትዎ። ነገራት እውን ንምብኣስ ናብኡ ብሃንደበት ኣቕሓ ንኽገዝእ ኣትዩ ዝነበረ ፖሊስ ይዓግትዎ። ኮይኑ ግን ከም ሃንደበት ምስቲ ፖሊስ ሬድዮ ስለ ዝነበረ ካልኦት ፖሊስ ዝዛረቡ ዘሎ ሰሚዖም ናብቲ ቦታ ይኸዱ። እቲ ሓደ እውን ነቲ ነገር ብምዝራብ ክፈትሑ ኢሉ ምስቶም ሰረቕቲ ብስልኪ ምዝራብ ይጅምር። ኮይኑ ግን እቶም ሰረቕቲ ምስኣቶም ክሰማምዑ ኣይከኣሉን። ስለዝኾነ ድማ በዚ ስራሕ ንፉዓት ናብ ዝኾኑ ስዋት ዝበሃሉ ጉጅለ ይጽውዑ። ናይ ስዋት ጉጅለ ኣብቲ ቦታ ምስ በጽሑ ሓላፊኦም ዝነበረ ቴት ብናይ ዓርሱ መንገዲ እቲ ነገር ክፈትሖ ክብል ካብቲ ፖሊስ ነቲ ሬድዮ ቀበሎ። ዋላ ካብ ምስቶም ሰረቕቲ ክሰማምዑ እንተፈተነ ኮይኑ ግን እቶም ሰረቕቲ ሕጂ እውን ዝሰማምዑ ኣይነበሩን። ስለዝኾነ ድማ ቴት ምስ ጉጅልኡ ብሓንሳብ ብምእታው ነቶም ሰረቕቲ ዝሕዝሉ ግዜ ከም ዝኾነ ይዛረብ። ሰለስቲኦም ናይቲ ጉጅለ ኣባላት ናይ ዝኾኑ ድማ ብላንኮ፣ ጄነር ምስ ሃንት ብምዃን ኣከታቲሎም ናብቲ ውሽጢ ኣተዉ። ናብቲ ውሽጢ ምስ ኣተዉ ቴት ምስ ጉጅልኡ ዓሊሞሞ ዝነበሩ ንኽጅምሩ ይዳለዉ። እቲ ሓሳቦም እውን ነቶም ሰረቕቲ ሓደ ብሓደ መሓዝ እንትኾን ኢሉ እውን ክሳኸዐሎም ክኢሉ እዩ። እንተኾነ ግን ሕማቕ ሳዕቤን እውን ነይርዎ እዩ። ሓደ ሓደ ተዓገድቲ ይህሰዩ። እቲ ድንኳን ከዓ ብዝኸፍአ ይዓኑ ኢሉ እውን ብብዙሕ ናብ ኪሳራ ይኣትዉ። ኮይኑ ግን ንኹሎም ሰረቕቲ ኣብ ቁፅፅር ከውዕልዎም ክኢሎም እዮም። ኣብ ቀጻሊ መዓልቲ ቴት ምስ ጉጅልኡ በቲ ዝሰርሕዎ ስራሕ ከም ዝተሓጎሱ እናዕለሉ እዮም። ኣብኡ ከዓ እቲ ሓላፊኦም ይመጽእ እሞ እቲ ዝሰርሕዎ ስራሕ ዋላ ሓንቲ ከም ዘይሐጎሶ ይዛረቦም። ናሃቱ ምኽንያት ድማ ኣብቲ ስራሕ እንከለዉ ብዙሕ ኣቕሓ ስለ ዝተበላሸወን ዝተዓገቱ ሰባት እውን ካብ መንገዲ ተሓሊፉ ብተወሳኺ ሓደ ሰብ ስለ ዝተቐተለን እዚ ኩሉ ከዓ ክኽሰት ከም ዘይነበሮን ይዛረቦም። ስለዝኾነ እውን እቲ ሓላፊኦም እዚ ኩሉ ዕንወት ከይተኸሰተ ንድሕሪ ሕጂ ንዝፍጠር ፀገም ንኸመሓይሹ ክብል ተወሳኺ ናይ ትምህርቲ ኮርስ መምሃሪ የዳልወሎም። ኣብ ቀጻሊ መዓልቲ ዝተዳለወሎም ኮርስ ስለ ዝጀመሩ እቲ መምህር ከረድኦም ይጅምር። እንተኾነ ግን ቴት ምስ ጉጅልኡ ነቲ ትምህርቲ ናይ ምክትታል ድሌት ዘለዎም ኣይመስሉን። ነገራት እውን ብምንታይ ዓይነት መንገዲ ክኸድ ከም ዘለዎ ብተግባር ይፈልጡ ስለ ዝነበሩ ብተግባር ካብ ዘይፈልጦ ምኽሪ ክቕበሉ ድሌት ኣይነበሮምን። እቲ መምህር እውን ዋላ ሓንቲ ትኹረት ይህብዎ ከም ዘየለዎ ስለ ዝተረድአ እቲ ትምህርቲ ከቋርጾ ይውስን። ካብኡ ድማ እቲ ፊልም ኣብ ካልእ ምርኢት ይወስደና። ኣብቲ ምርኢት እውን ዴሚት ድሬስ ምስ ኣይልያ ዝተባህለት ጓል የርእየና። ኬኒ ዝተባህለ ሰብ ድማ ዓጊቶም ብምውሳድ ዴሚት ድሬስ ሽጉጥ ብምግባር ነቲ ዝሓብኦ ምስጢር ንኸውፅኦ ይሓቶ። ይደልይዎ ዝነበረ ሓደ ኣቕሓ እውን ስለ ዝነበረ እቲ ኣቕሓ ኣበይ ከም ዘሎ ንምፍላጥ ይሓትዎ። ንኬኒ እውን እናጻረፉ ናብቲ ኣቕሓ ዝነበረሉ ቦታ ይወስድዎ። ልክዕ ኣብቲ ሰዓት ግን ሓደ ጸሊም ማኪና ናብቲ ቦታ ይመጽእ። ኣብኡ እውን ላምፖኒ ዝተባህለ ሰብ ስለ ዝነበረ ምስኡ ከዓ ካልእ ሰብ ሒዙ ይመጽእ ነይሩ። ካብቲ ማኪና ድሕሪ ምውፅኦም ዴሜትሪስ ምስ ኣይልያ ኮይኖም ሽጉጥ ይሕዙሎም። እቲኦም እውን ልክዕ ከምኣቶም ሽጉጥ ይሕዙ። እንተኾነ ግን ንእሽተይ ድሕሪ ምዝራቦም ክልቲኦም ዝደልይዎ ዘሎ ኣቕሓ ሓደ ዓይነት ከም ዝኾነ ይዕዘቡ። ስለዝኾነ ድማ ነቲ ኣቕሓ ብሓንሳብ ኮይኖም ንኽደልይዎ ይሰማምዑ። ልክዕ እናተዘራረቦም ከለዉ ግን ናይ ፖሊስ ማኪና ናብቲ ቦታ እናመፀ ይሰምዑ። ብምስምባል እውን ናብ መኪናኦም ውሽጢ ይኣትዉ። ዝመሰሎም ድማ እቶም ፖሊሳት ንዖኦም ደልዮም እዩ ዝነበረ። እቲ ሓቂ እንትግለጽ ግን ናብዚ ዝመፁ ናይ ስዋት ኣባላት እንትኾኑ ቴት እናመርሐ ናብዚ ሒዝዎም ምስ መፀ ንጄናር ንብላንኮና ናሃንት ሕጂ ዝገብርዎም ስልጠና ትእዛዝ ክህቦም ይጅምር። መሳርሒኦም ድሕሪ ምዕጣቖም ድማ ንኽስልጡን ናብቲ ውሽጢ ይኣትዉ። እዚ ከምዚ ኢሉ እንከሎ ዴሜትሪስ ምስ ላምቦ እቶም ፖሊሳት ከመይ ከም ዝረኸብዎም ንኽፈልጡ ምዝራብ ይጅምሩ። ኢሉ እውን እቶም ዝመፁ ከዓ ናይ ስዋት ኣባላት ስለ ዝኾኑ እቲ ፍርሖም ይውስኽ። እንተኾነ ግን ዘይፈልጥዎ ነገር እኳ እንተነበረ ናይ ስዋት ጉጅለ ኣባላት ብዛዕቦም ኣብዚ ምንባር ይፈልጡ ከም ዘይነበረ እዩ። ዝገብርዎ ዝነበረ እውን ልክዕ ቅድሚ ሕጂ ይገብርዎ ከም ዝነበረ እቲ ስልጠና ኣብቲ ቦታ ይገብርዎ እዮም ዝነበሩ። ካብኡ ድማ ናይ ስዋት ጉጅለ እቲ ዓብዪ ማዕጾ ኣብ ዝኸፍትሉ ሰዓት እቲ ስልጠናኦም ናብ ዝነበረሉ ኢሉ እውን ናብ ዝለማመድሉን ቦታ የምርሑ። ኣብኡ እውን ምትኳስ ስለ ዝጀመሩ ኣብ ታሕቲ ዝነበሩ ላምፖ ምስ መሳርሕቱ ይስንብዱ። እዚ ድማ ብዝበለፀ ንኽቕጥዑ ስለ ዝገበሮም ንኬኒ እቲ ዝሓብኦ ምስጢር ብቕልጡፍ ንኽዛረቦም ይሓትዎ። እንተኾነ ዋላ ኣብ ማእኸል ክሰማምዑ ስለ ዘይከኣሉ ናተተኸሱ ሃንት ይሰምዕ። ካብኡ እውን ንብላንኮ ከይዱ ንኸጻሪ ይዛረብዎ። ዘይትዕድልቲ ኮይኑ ግን ብላንኮ ኣብቲ ቦታ ኣብ ዝበፅሐሉ ግዜ ወላ ሓንቲ ንኽገብር ተዳልዩ ስለ ዘይነበረ ናይ ላምፖ ሓለዋ ብቕልጡፍ ይቐትሎ። ዴሜትሪስ እውን ኣብቲ ሰዓት ናይ ስዋት ጉጅለ ንዖኦም ንኽቐትሉ ዘይኮነስ ንኽስልጥኑ ምዃኖም በቲ ፌክ ጥይት ይዕዘብ። ኮይኑ ግን ተመሊሱ ክትኩስ ስለ ዝሰምዖ ቴት ምስ መሓዝቱ ብሓንሳብ ከይዶም ንብላንኮ ክደልዩ ይጅምሩ። ልክዕ ኣብቲ ቦታ ኣብ ዝበፅሐሉ ግዜ እኒ ዴሜትሪስ ናብኣቶም ይመፁ። ነቲ ፖሊስ ከም ዝቐተልዎ ድሕሪ ምዝራቦም ቴት ብጣዕሚ ይቕጣዕ። ንሱ እውን ክትኩሰሎም ዋላ እኳ እንተደልየ ኮይኑ ግን ናይ ስዋት ጉጅለ ዝሓዝዎ ሽጉጥ ፌክ ምዃኑ ከም ዝፈለጡ ይዛረብዎ። እኳ ደኣስ ከም መፈራርሒ ንሳቶም ክትኩስ ይጅምሩ። እዚ እውን ተኸቲሉ ቴት ምስ ጉጅልኡ ናብቲ ዝነበርዎ ብምምላስ ኣብቲ ማዕጾ ይሕብኡ። መውፅእ ንኽደልዩ ናብ ላዕሊ ክድይቡ ይሓስቡ። እንተኾነ ግን በቲ መስኮት እውን ነቶም ሰባት ይርእይዎም። ካልኦት ፖሊሳት ክጽውዕሉ ዝኽእልሉ ሬድዮ ኩሉ ኣብቲ ማኪና ውሽጢ እዩ ነይሩ። ስለዚ ዋላ ሓደ ክመጽእ ክገብሩ ኣይክእሉን።
ካብውን ካብዝ ንምህዳምን ንዓኦም ንምቕታልን ኣብቲ ዘለውዎ ኮፍ ኢሎም ትልሚ ምሕሳብ ይጅምሩ እዚ ከምዚ ኢሉ እንከሎ ዲሜትሪስ ምስ ላምቦ ብዛዕባ ናይ ኬኒ ነገር ናብ ክትዕ ይኣትዉ ዲሜትሪስ ከዓ ኣብኡ ብምዃኑ ምስቶም ፖሊሳት ናብ ባእሲ ከኣትዩ እዩ ዝደሊ ምክንያቱ እውን እቲ ነገር ካብ ልቡ ስለ ዝደለዮ እዩ ካብውን ካልኦት ተወሰኽቲ ሰባት ናብቲ ዘለዎ ቦታ ንኽመፁ ይዛረብ ኣብ ናይ ዲሜትሪስ ጉጅለ ኣባል ዝነበረት ኤልያ እቲ ናይ ስዋት ጉጅለ ዝኾነ ማኪና ተምፅኦ ኣብቲ ውሽጢ ዝነበሩ ኩሎም ሽጉጣት እውን ብምውሳድ ንዓርሶም ይዕጠቕዎ ብኻልእ መልክዕ ናይ ዲሜትሪስ ኣባል ዝኾኑ ሰባት ትእዛዝ ስለ ዝበፅሖም ናብቲ ቦታ ይመፁ እቶም ፖሊሳት ኣትየምሉ ናብ ዘሎ በዓል ሓፂን ማዕጾ ንምኽፋት ይፍትኑ እንተኾነ ግን ብዙሕ ግዜ ወስደሎም ስለዚ ዲሜትሪስ እቶም ፖሊሳት ናብ ዘለውሉ ቦታ ንምድያብ ብኣስካላ ኣስካላ ዝብል ሓሳብ ይመፀሉ እሞ ንምድያብ ይውስኑ ብተመሳሳሊ ሰዓት ቴት ነቲ ገዛ ገዲፎም ምኻዶም ይዕዘብ ካብኡ እውን ነቲ ማዕጾ ብምኽፋት ኣብቲ ማኪኖም ዝነበረትሉ ቦታ ይኸዱ ነቲ ሽጉጥ ንምውሳድ ሓሲቡ እኳ እንተነበረ ናብኡ ምስ በፅሐ ግን ሓደ ሰብ ብድሕሪቱ ሽጉጥ ይሕዘሉ ከም ዕድል ኮይኑ ግን ቴት ነቲ ሰብ ከሰንፎ ኽኢሉ እዩ ኢሉ እውን ኣብ መወዳእታ ተዓጊቱ ዝነበረ ኬኒ ካብቲ ማኪና ውሽጢ የውፅኦ ቴት እውን ናብ ናይ ሓፂን ማዕጾ ዘለዎ ናብቲ ገዛ ሒዝዎ ይምለስ ኣብቲ ዝተመለሰሉ ሰዓት ቴት ምስ ሃንቲ ናይ ተኽሲ ድምፂ ይሰምዑ ካብ ናይ ዲሜትሪስ ሰባት እውን ሓደ ናብ ናይ ላዕሊ ገዛ ወፂኡ ምስ ጄነር ናብ ባእሲ ኣትዩ ስለ ዝነበረ እዩ ቴት ድማ ናብ ምኻድ ነቲ ሰብኣይ ይሃርሞ ካብኡ እውን ቴት ናብ መሕፀቢ ነፍሲ ዝጎይ ናብ ዝነበረ ኬኒ ተኸቲልዎ ይኸይድ ኣብኡ ኣብ ዝበፅሐሉ ሰዓት እውን ሽጉጥ ስለ ዝሓዘሉ ኬኒ ክሳብ ሕጂ እቶም ሰባት ዝደልይዎ ዝነበሩ ኣቕሓ ካብቲ ዝሓበኦ ቦታ ንኸውፅኦ ይዛረብዎ ንሃንቲ ምስ ጄነርድ እውን እቲ ዝሓበኦ ኣቕሓ እንታይ ከም ዝኾነ የርእዮም እቶም ሰረቕቲ እውን ነዚ ኣቕሓ ክሳብ ክንደይ ዝኣክል ከም ዝደልይዎ ድሕሪ ምዕዛቦም ኬኒ ናብ ናይ ቤዝመንት ገዛ መእተዊ ሓንቲ ማዕጾ ጥራሕ ምዃና ይዛረቦም ብኻልእ መልክዑ ላምፖ ፌሮ ዝተባሃለ ናሃቱ ሰብ ይፅውዕ ዲሜትሪስ ምስ ናይ ላምፖ ጉጅለ ብሓንሳብ ብምዃን ንናይ ስዋት ጉጅለ ንምቕታል ይሰማምዑ ንስዋት ጉጅለ ንኸጥፍኡን ንኬኒ ክወስድዎን ይውስኑ በብቦትኡ ምድላይ ዋላ እንተጀመሩ ንኬኒ እውን ግን ክረኽብዎ ይከኣሉን ኣብ መወዳእታ ድማ ኣብ ናይ ሓደ ምስጢር ዝኾነ ማዕጾ ይበፅሑ እዚ እውን ናብ ንኬኒ ዝነበረሉ ቤዝመንት ገዛ ይወስድ ስለ ዝነበረ ንዕኡ ንምርካብ ኢሎም ናብቲ ውሽጢ ይኣትዉ እዚ ከምዚ ኢሉ እንከሎ ቴት ካብቶም ጉጅለ ተፈልዩ ናብ ድሕሪት ብምኻድ ዝፍጠር ነገር እናሓሰበ ነቲ ኣቕሓ ሒዙ እናኸደ እዩ ነይሩ ኩሉ ነገሩ ናብ ዝተረጋግዐ ኣብ ዝነበረሉ ሰዓት ግን ናብቶም ጉጅልኡ ኸይዱ ንምፅምባር ይሓስብ እንተኾነ ግን በዚ መፂኡ ዘይበሃል ፌሮ ይመፅእ እሞ ብቦክስ ይሃርሞ ኣብ ተመሳሳሊ ሰዓት ኬኒ ምስ ካልኦቶም ክልተ ናይ ስዋት ጉጅለ ብዲሜትሪስን ብናይ ላምፖ ሰባት ክትሓዙ ክኢሎም እዮም ዲሜትሪስ ከዓ ንኣይልያ ንቴት ንኽትቀትሉ ይእዝዛ እንተኾነ ቴት ግን ብዛዕባ እቲ ዝደልይዎ ኣቕሓ ዝፈልጦ ነገር ከም ዘሎን ኬኒ እውን ብዛዕባ እቲ ኣቕሓ ከም ዘይፈልጥ ይዛረቦም ካብኡ እውን ንዲሜትሪስ ንዕኡ ናይ ምቕታል ዝነበረ ሓሳቦም ይገድፍዎ ብኻልእ መልክዑ ላምፖ ምስ ጉጅልኡ ቴት ኢሉ እውን ጄናርድ ምስ ሃንቲ ክረኽብዎም ክኢሎም እዮም ኢሉ እውን ናይ ኬኒ ኣቕሓ ምርካቦም ተኸቲሉ ኣብ ኩርዓት ዘለዎ እዮም ዝመስሉ እንተኾነ ግን ብዝደነቕ መልክዑ ልክዕ ኣብ ዝኸፈትሉ ሰዓት ጥርሑ እዩ ዝነበረ ዲሜትሪስ ድማ ንሳቶም ቀዲሞም ንሃንቲ ቅድሚ መሓዞም እቲ ኣቕሓ ካብቲ ውሽጢ ወሲድዎ እዩ ላምፖ ከዓ ዲሜትሪስ ምስ ጉጅልኡ ነቲ ኣቕሓ ረኺቦሞ እንተኾይኖም ይሓቶም ፌሮ ምስ ጉጅልኡ ናብ ቴት ኣብ ዝኸድሉ ሰዓት ግን ኣብ ዲሜትሪስ ኢድ ዝርከብ ቴት ናይ ስዋት ማኪና ተጠቒሙ ዲሜትሪስ ክሃድም ከም ዝኽእል ይዛረብ ዲሜትሪስ እውን ካልእ ኣማራፂ ስለ ዘይነበሮ ንቴት ይፈትሖ በዚ እውን ላምፖ ምስ ጉጅልኡ ንኸይቐትሎም ንሱ ንኽሕግዞም እዩ ነዚ ኣማራፂ ዝሓሰበ ብዙሕ ከይጸንሐ ቴት ምስ ዲሜትሪስ ብናይ ስዋት ማኪና ገይሮም ካብቲ ቦታ ክሃድሙ ይጅምሩ እንተኾነ ግን ካብ ፌሮን ካብ ጉጅልኡ ይትኮሰሎም ዝነበረ ጥይት ኩላም ማኪኖም ዋላ ሓንቲ ጉድኣት ኣየብፅሐን እዚ ከምዚ ኢሉ እንከሎ ላምፖ ኬኒ ክሳብ ሕጂ እቲ ኣቕሓ ኣበይ ከም ዘሎ ክዛረብ ዘይምኽኣሉ ንኽቐትሎ ይሓስብ ብኻልእ ገጽ ኣብ ናይ ላምፖ ጉጅለ ሓደ ንሃንቲ ብምዕጋት እቲ ኣቕሓ ኣበይ ከም ዘሎ ንኽፈልጥ ይገብሮ እንተኾነ ግን ሃንቲ ኣብቲ ቦታ ብቕልጡፍ ሃሪሙ ዓርሱ ክስሕት ይገብሮ ሃንቲ ብምቕጻል ጄናርድ ናብ ዝነበረትሉ ቦታ ነቲ ኣቕሓ ሒዙ ይመጽእ ኣብ ናይ ላምፖ ገጽ እውን እቲ ሽጉጥ የጻውደሉ ካብኡ እውን ንላምፖ ኣብቲ ናይ ገዛ ፀግዒ ድሕሪ ምእሳሩ ብቐጻሊ ዝፍጠር ኣብቲ ምስሊ የርእየና ቴት ምስ ናይ ዲሜትሪስ ጉጅለ ናብቲ ቦታ ብማኪኖም ንምእታው ይውስኑ ካብኡ እውን ነቲ ማዕጾ ሰይሮሞ ድሕሪ ምእታዎም ቴት ንሃንትን ጄናርድን ስለ ዝረኣዮም ሕጉስ ይኾን ካብኡ ድማ ብሓንሳብ ብምዃን ካብ ናይ ላምፖ ዝተረፉ ሰባት ንምቕታል ይውስኑ ናይቲ ተኽሲ ልውውጥ እውን ከቢድ ስለ ዝነበረ ናይ ስዋት ማኪና ይህሰ ካብኡ ድማ ሃንቲ ነቲ ተኽሲ ልውውጥ ንምዕባይ ክብል ዓብዪ ሽጉጥ የዳሉ ንሳቶም እውን ከም መከላኸሊ ይጥቀምሉ ዝነበሩ ማኪና ብጥይት የቃጽሎ እዚ ተኸቲሉ እውን ኩሎም ናይ ላምፖ ሰባት ይሞቱ እንተኾነ ግን ዲሜትሪስ ናብ ሃንት ብምጽጋዕ ሽጉጥ ኣብ ገጹ ይሕዘሉ ስለዚ እውን ሃንት ጄናርድ ምስ ቴት ሕጂ እውን ኣብ ናይ ዲሜትሪስ ኢድ ይወድቁ ዲሜትሪስ ድማ ክሳብ ሕጂ ደልዮ ዝነበረ ኣቕሓ ይረኽቦ ንኤልያ ድማ ነቶም ናይ ስዋት ጉጅለ ንኽትቀትሎም ይእዝዛ እንተኾነ ግን ዝኾነ ዝተበላሸወ ነገር ስለ ዝነበረ ዲሜትሪስ ነቲ ነገር ከጻል ኣብ ዝኸዘሉ ሰዓት ኤልያ ብላምፖን ብፌሮን እርሳስ ሒታ ወዲቓ ይረኽባ ንሶም እውን ካብቲ ዓብዪ ቃጸሎ ዝተረፉ እንትኾኑ ሕጂ ከዓ ኩሉ ነገር ተቐይሩ እኒ ዲሜትሪስ እውን ንሃቶም ተዓገድቲ ይኾኑ ፌሮ ድማ ኣብ ናይ ስዋት ጉጅለ ኣባላት ክትኩስ እናተዳለወ ተመሊሱ ቴት ምስቲ ጉጅለ ንመወዳእታ ግዜ ዝገብሮ ነገር ከም ዘሎ ይዛረብ
بحنسابون ايرباد دحر مغبارم تيت عوي ناي بومب دمص ዝፈጥር ነገር ይደርቢ እዚ እውን ላምፖም ስፌሮ በቲ ድምጽ ንኸወድኩ ይገብር ካብኡ ድማ ተዓጊቱ ዘሎ ዝመሰሎ ፌሮ ካብቲ ቦታ ከሃድም እንትፍትን ቴት ግን በቅድሚቱ ይመጽእ ክልቲኦም ድማ ገዘፍትን ጠንካራታትን ሰባት ምዃኖም ተኸቲሉ ኣብ ነና ዓርሶም ዝነበረ ባእሲ ብጣዕሚ ሓያል እዩ ነይሩ ተኾነ ግን ኣብ መወዳእታ እቲ ባእሲ ቴት ክስዕር ክኢሉ እዩ ኣብ መወዳእታ ቴት ምስ ክልቲኦም ናይቲ ጉጅለ ኣባላት ዲሜትሪየስ ምስ ኣኤልያ ኢሉ እውን ላምፖ ኣብ ኢድ ቁፅፅር የውዕልዎም ንሳቶም ይደልይዎ ዝነበሩ ኣቕሓ እውን ኣብ ኢዶም ኣእትዮሞ እዮም እቲ ሓላፊኦም ድማ እቲ ዝተፈጠረ ፀገም ኩሉ ተዓዚቡ ክንደይ ዝኣክል ክወጣዕ ምዃኑ ሓሲቦም ኣብቲ ማኪና ኮፍ ኢሎም ይተርፉ ኣብ ቀጻሊ መዓልቲ ቴት ጄናርድ ምስ ሃንት ካብ ሓላፊኦም ተደዊሉ ይጽውዖም ኮይኑ ግን ከም ናይ ቅድሚ ሕጂ ንዓኦም ካብ መቆጣዕ ሓሊፉ ንቅድሚ ሕጂ ዝተቆጥዐሎም ዘኪሩ ይቕሬታ ይሓቶም ብላንኮ ብምማቱ ስዒቡ እውን ሓዘን ከም ተሰምዖን ቅድሚ ሕጂ ዝሰርሕዎ ስራሕ እውን ከበርታትዖም ይጅምር እቲ ፊልሚ ነዚ ይመስል ነይሩ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሰብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም